በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሶርያዊ ቅዱስ ኤፍሬም ዝደረሶ ብዕለት ሐሙስ ዝጽለ ናይ አዴና ቅድስት ድንግል ማርያም ወላዲታ አምላኽ ምስጋና። እታ ሙሴ ባህልሃልታ ሓዊ ተኸቢባ ከላ ጨናፍራ ከዓ ዘይትቃጸል ኣብ በረኻ ዝረአያ ኦም ንድንግል ማርያም ትመስል። ካብኣ ቃለ ኣብ ሰብ ኮነ። ናይ መለኮቶ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ምሉእ ከሎ ከዓ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ኦ እግዚእትነ ማርያም ኣደ ኣምላኽ ናዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩለና ይኹን። ድንግል ማርያም ወላዲታ ኣምላኽ ናይ ኩልና መመክሒት እያ። እቲ ቀደም ኣብ ባህሪና ተፈሪዱ ዝነበረ መርገም ብኣኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተኸልኸለ ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓፀወ። ብድንግል ማርያም ግና ከም ብሓድሽ ተኸፈተልና፣ ካብ ዕፀ ሕይወት ከዓ ክንበልዕ ዓደለና። ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ሥጋኡን ክቡር ደሙን እዩ። ምእንቲ ፍቕርና ከዓ መጺኡ ኣድሓነና። ነዚ ዝንገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ? ኣየናይ ልሳን? ወይ ኣየናይ እዝንኸ እዩ? እግዚኣብሔር መፍቀሪ ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነብኡ ሓደ ወዱ ዝኾነ ካብ ኣቡኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልናኣ ኣይተለወጠን። ስለዚ ንሳ ወላዲታ ኣምላኽ ከም ዝኾነት ተረጋገጸ። ናይ እግዚኣብሔር ሃብቲ ጥበቡስ ክንደይ ይረቅቅን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ሕይወት እምበር ኮነት። ካብ ወገናት ደቂ ኣዳም ከዓ መርገም ዝስዕር ብዘይዘርኢ ሰብኣይ ወለደት። ስለዚ ኦ መፍቀሪ ሰብ ምስጋና ንዓኻ ይኹን እናበልና ነመስግኖ። ንሱ ህያዋይን መድሓኒ ነፍስናን እዩ። ቅድስት ድንግል ለምንልና። ብዘይዘርኢ ኣምላኽ ዝወለደት ድንግል ሓይሊ ከርሳ ከመይ ዝበለ ዘደንቕን ዕጹብን እዩ። እቲ ንዮሴፍ ዝተገለጸሉ መልኣኽ ከምዚ እናበለ መስከረ። እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይምልዋጥ ከዓ ሰብ ኮነ። ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ከዓ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለዓለም ምስጋና ንዕኡ ይኹን። ኣብየት እዚ ካብ ቅድስት ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቂ ነገር እዩ። ነቲ ቃል ክትጸሮ ከኣለት። ንልደቱ ዘርኢ ምኽንያት ኣይኮኑን። ብምውላዱ ከዓ ማሕተም ድንግልናኣ ኣይለወጠን። ካብ ኣብ ብዘይ ድኻም ቃል ወፀ፣ ካብ ድንግል ማርያም ከዓ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽኡሉ፣ ንጉስ ስለ ዝኾነ ከዓ ወርቂ ኣምጽኡሉ፣ ንዕለተ ሞቱ ዝበሃዎ እውን ከርበ ኣምጽኡሉ። መሕወይ ዝኾነ ጎይታ ምእንታና እዚ ኹሉ ተቐበለ። ንሱ ሓደ ቦይኑ መፍቀሪ ሰብ እዩ። ቅድስት ድንግል ለምንልና። እግዚኣብሔር ካብ ጐድኒ ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ቃለ ኣብ ጎይታ እውን ካብ ቅድስት ድንግል ሥጋ ለበሰ፣ ሰብ ኮነ። ኣማኑኤል ከዓ ተባህለ። ምእንቲ እዚ ናብ ፍቑር ወዳ ክተማልደልና ኩሉ ግዜ
ናብኣ ንልምን ንሳ ብኹሎም ቅዱሳንን ሊቃነ ጳጳሳትን ሕያወይቲ እያ ነቲ ክጽበይዎ ዝጸንሑ ጐይታ ኣምጺኣትሎም እያ ነቶም ምእንታኡ ዝተንበዩ ነቢያት እውን ኣምጺኣትሎም እያ ነቶም ኣብ ኩሉ ዓለም ብስሙ ዝሰብኹ ሐዋርያት እውን ወሊዳትሎም እያ ምእንታኡ ንዝተጋደሉ ሰማዕታት ምእመናን እውን ካብኣ ተረኺቡሎም እዩ ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ ካብ ሕያዋይነቱ ይቕርታ ንለምን መጺኡ ከዓ ኣድሒኑና እዩ ቅድስት ድንግል ለምንልና እግዚአብሔር ንዳዊት ካብ ፍረ ከርስኻ ኣብ ዙፋንኻ ከቐምጠልካ እየ ኢሉ ብሓቂ መሓለሉ ኣይጠዓስን ከዓ ኢሉ ዳዊት እቲ ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበለ ንቃል እግዚአብሔር ማሕደሪ ዝኸውን ቦታ ክደሊ ጀመረ ነዚ ከዓ ብዓብዪ ትግሃት ፈጸሞ ብድሕሪ እዚ ብመንፈስ ተገሊጹሉ እንሆ ኣብ ኤፍራታ ኣብ ማሕደር ኣምላኽ ያዕቆብ ሰማዕናዮ ኢሉ ጨርሐ ንሳ ከዓ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጻ ቦታ ቤተልሔም እያ ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ኢኺ ንህዝበ እስራኤል ዝጓስዮም ንጉስ ካባኺ ክወፅእ እዩ በላ እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምትንባዮም ከመይ ዝበለ ኣደናቂ ነገር እዩ ንዕኡ ምስ ሕያዋይ ኣቡኡን መንፈስ ቅዱስን ካብ ሕጂ ክሳዕ ንዘለዓለም ምስጋና ይኹኖ ቅድስት ድንግል ለምንልና ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽኡሉ ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንታኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃቡ ምስ ረአየ ነቲ ማይ ከዓወ ካብኡ እውን ኣይሰተየን እዚ ከዓ ንዘለዓለም ጽድቂ ኮይኑ ተቖጽረሉ ሰማዕታት እውን ናይዛ ዓለም ጣዕሚ ብሓቂ ንዓቕዎ ምእንቲ እግዚአብሔር ኢሎም ከዓ ደሞም ኣፍሰሱ መንግሥተ ሰማያት ክረኽቡ ኢሎም ድማ ኦ ጐይታ ከም ምሕረትካ ይቕረ በለልና እናበሉ መሪር ሞት ተዓገሱ ቅድስት ድንግል ለምንልና ካብ ቅድስት ሥላሴ ሓደ ኣካል ውርደትና ርእዩን ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ኃጢአት ንበይና ከዓ ከማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተንበይዎ ኣብ ቤተልሔም ተወልደ ተወሊዱ ድማ ኣድሐነና ተበጀወና ሕዝቡ ድማ ገበረና ቅድስት ድንግል ለምንልና